እንታይ ከም ተዓዘበ ኣይዝክርኒ ኣቤል ምስቶም ኣብ ሶሻል ሚድያ ዝሪኦም ሰባት ነብሱ ከነጻጽር ኣይውዕል ነይሩ በዚ ድማ ይጭነቕን ብቑዕ ከም ዘይኮነ ይስምዖን ንኣእምሮዊ ጥዕንኡ ድማ ይጎድኦ ነበረ ሓደ ግዜ ንግዚኡ ብጽቡቕ ክጥቀመሉ ይምነ እሞ ዓለሙ ናብ ንእሽተይ ሞባይል ተሓፂራ ከም ዘላ ግን ይዝንግዖ ኣቤል ተዋሒጡን ተወሊፉን ከም ዘሎ ይፈልጥ እዩ እንተኾነ ግን ካብኡ ምውፃእ እዩ ዝኸብዶ ኣነ ኣቤል እየ ወይ ከዓ ኣቤል ነይረ ስም ጥራሕ ይቐይረ ግን ኩላትና ንርእስና ብኣቤል ከም ዝረኣናዮ ንሰማማዕ ምስለኒ እዚ ኩሉ ጠንቂ ሓፂር ቪድዮ ምርኣይ እዩ ብርግጽ ሓፀርቲ ቪድዮታት ምርኣይ የዘናግዕ እዩ ሳዕቤናቶም ግን ብጣዕሚ ከቢድ እዩ ካብቶም ቅድም ዘርዘርኩም ተወሰኽቲ ሳዕቤናት ሓደ ላክ ኦፍ ኮንትሮል ወይ ከዓ ቁፅር ምስኣን ኣብ ልዕሊ ነብስና ቁፅር ምስኣን ማለት እዩ ንኣብነት ሓፀርቲ ቪድዮታት ክንርኢ ከለና ኣብቲ ንሪኦ ቪድዮ ድሩት ፅልዋ እዩ ዘለና ምክንያቱ ኣልጎሪዝም ዝበሃል ነገር ኣሎ ባዕሉ ናብ ድሌቱ ዝመርሐና ካልኣይ ግዜ ክደግማ ምክንያቱ ኤአይ ኣልጎሪዝም እንታይ ከም ንርኢ ስለ ዝውስነልና ሽሑ እኳ ተስፈተናዮ ላይክ ዝገበርናዮ ከምኡ ዓይነት ተመሳሳሊ ቪድዮ ዘምፀልና እንተኾነ ሓደሽቲ ቪድዮ ወይ ከዓ ትሬንድስ ዝኾኑ ቪድዮ ክፍጠሩ ከለዉ ጠቐምቲ ይኹኑ ኣይኹኑ